ሰላም ሰላም ሰላም፣ ኣብ መላእ ዓለም ትርከቡ ክቡራት ተኸታተልትና፣ እዚ መደብ እዚ መደብ ጅሮ ፋልሶ ሾው እዩ። ሎማዓንቲ ድማ ምስ ፌርዝ ጎይትኦም ኮይነ ሓድሽ መደብ ሒዘልኩም መፅየ ኣለኹ። ኮመንት፣ ሸር፣ ሳብስክራይብ። ዳሕኒ ግበር ሓንሳብ ላይክ ግዜ ንሃቦ። ንጀምር። ሕረሳይ ልክ ይስመራ ክሳብ ሰዓት 11። ዘሪጥና እንዲና። ብሕቲ እየ ጸላእ ሰብኣይ ነይሩ ተረዲእኪ። ሰለስተ መሊስ። ኧረ፣ ንኺድ። ሕራይ ፌሩዘይ፣ እንቋዕ ደሓን መጻኺ። ዕድመ ኣኽቢርኪ ናብዛ መደብ እዚኣ ብምምጻእኺ መጀመርያ ካብ ልቢ የመስግነኪ። ቴንክ ዩ መርሓወይ። ከመይ ቀኒኺ እሞ? ከመይ ኣለኺ? ኣምላኽ ይመስገን፣ ሰዓል ገዲፍካ። ሰዓል ስወ ለቢድክና ከማን ንኹላህና እሺ። ተከፋፍል እያ ክደለኹ ብጥርሑ። ይቕረ ግበሩለይ። ስራሕ ከመይ ኣሎ? ስራሕ ደሓን እዩ፣ ኣምላኽ ይመስገን መርሓወይ። እሺ። ጽቡቕ ኣሎ። ጽቡቕ። ካምፓላ ከመይ? ካምፓላ ቤላ። ደሓን ድዩ? ብርኽቲ ዓዲ። ለሚድክዮ ዶ? ለሚድክዮ ዶ? ኣዎ ኢለ ጋሻ ከምዚ ንኣሮን ክዛረቦ ስለ ዝቐነኹ ሲ ጋሻ እንዲ ኣሮን ሕጂ ብኸምኡ እየ ከይደ። ለሚድክያ ዶ ግድድ ድብሎኒ። 8 ወርሒ ግን ገይሩ ጸኒሑ። ክንደይ ጌርካ ሕጂ ፌሩ? ኣነ ደኣ ሕጅስ ናብ ሓሙሻይ ዓመተይ። እሞ ብሓንሳብ ኢና። ኣነ እኳ ዳርጋ 4 ዓመት ሙሉእ እየ ገይረ ዘለኹ። ብዓመት ቅድመካ። ደሓን ዓመት ቀስ ኢለ ከርክበኪ እየ ደሓን። ኣብ ዘለኽዮ ተጸኒሐ። ፌሩዛ ጊፍት ደሊቨሪ ትብል ትካል ዶ ክብላ? ትጉብዝ ስለ ዘላ ትካል እያ ኮይና ኦልሬዲ። ትካል ኮይና። ትብል ትካል ክላ እንታይ እንታይ እያ ትገብር? መጀመርያ ደሓን ቅድሚ ናብ ምእታወይ እንታይ እሞ ካበይ እያ ትመጽእ እሞ እታ ሓሳብ መጀመርያ? ፌሩዛ ጊፍት ደሊቨሪ ኣብዚ ቀረባ እዋን እንድያ ጀሚራ መርሓወይ። እቲ ሓሳብ ግን ቅድሚ ዓመት ዝሓሰብክዎ ሓሳብ እዩ ነይሩ። ዓመት ሙሉእ ሲ ብኸመይ ክጅምራ እንተይተገበርኩ ሓይሽ ስቕ ኢለ ክጅምራ ኣይደለኹን ሓቂ ዘረባ። እቲ ኣጀማምራይ ሲ ቁሩብ ፍልይ ዝበለ ጽብቕ ዝበለ ክኾነለይ ደለ። ቅድሚ ዓመት እዩ ግን ሓሲበ ማለት ትሓስብ ካብ ኮፍ ኢልካ ምውዓል ሲ ዝኾነ ሓሳብ ሓሲብካስ ከስራሕ ብምባል ካብኡ እዩ መፂኡ እቲ ሓሳብ። ግን እቲ ሓሳብ ቅድሚ ዓመት ዝሓሰብክዎ እዩ። ናይስ። ድሕሪ ዓመት ከዓ ነለትልካ ፌሩዛ ጊፍት ደሊቨሪ ኣብ ስራሕ ኣላ ማለት እዩ። ጽቡቕ። እንታይ እንታይ እያ ትገብር? ማለት እቲ እንታይ ደይ ማለት እየ? ጥዑይ ሓበሬታ ክህልዎ ነቲ ሰብ እንታይ እንታይ እያ ትሰርሕ? እንታይ እያ ትገብር? ፌሩዛ ጊፍት ደሊቨሪ መርሓወይ ነዞም ኣብ ደገ ዝነብሩ ንኣብ ካምፓላ ዘለዉ መቕርቦም፣ ፈተውቶም፣ ኣፍቀርቶም ሳፕራይዝ እንድሕር ክገብርዎም ደልዮም ብመንገዲ ፌሩዛ ደሊቨሪ ይገብርዎም ማለት እዩ። እቲ ዕላማ ከዓ ንበርዝደይ ክኸውን ይኽእል፣ ንመርዓውቲ። ብዙሓት ስድራታት እውን ኣብዚ መፂኦም ደቆም ክርእዩ ገለ ይመፁ እዮም። ንስድራ ቤት ኮታ ንሕዋቶም ከምኡታት እያ ትገብር። ዝተፈላለዩ ሳፕራይዝ ክትገብሮ ትደሊ ወይ ጊፍት ክትህቦ ትደልስ ብመንገዲ ናይ ደሊቨሪ በዛ ፌሩዛ ጊፍት ደሊቨሪ ገይራስ ገይሮም ዝገብርዎም እዋ። ሰብ ከይፈልጦ ዶ? ማለት እቲ ትካል ሲ ሓድሽ እዩ፣ ከምዚ ኣይለመድናን ከምኡ ማለት እየ። እዋ። ሰብ ከመይ ይፈልጦ ዶ? ክገርመካ መርሓወይ ጅምር ምስ ኣበለት ሲ ቀልጢፉ እዩ ተረዲእዎ ሰብ። እቲ ዕላማ ናይ ፌሩዛ ጊፍት ደሊቨሪ ቀልጢፉ እዩ ተረዲእዎ። ቀልጢፋ እያ ናብ ላይን ኣትያ። ተረዲእክ። ማለት ተረዲእዎ እዩ። ከማንሲ ከምዚ መንገድታት ስኢኖም ነበሩ ሲ ውይ ቴንክ ዩ ገለ ዝብሉኻ እውን ገሊኦም ሲ ኣለዉ። ስለዚ እቲ ዕላማ ሲ ተረዲእዎም እዩ። ንመቕርቦም ኣብ ዩጋንዳ ዘለዉስ ከመይ ገይሮም ይሕጎሱ፣ ሳፕራይዝ ዝኾኑ ገለ እያ። ተረዲእክዎ። ሕጂ ተረዲእዎ እዩ ሰብ ሓቂ ዘረባ። ካበየናይ ዓድታት ይመፀካ ሕጂ? ኣብ መንጎ ስራሕ ኣብዚ ዝጀመርክሉ፣ ካብ ዝጀመርኪ ክሳብ ሕጂ ማለት እዩ። ኣበይ፣ ካበይ ከባቢ፣ ካበይ ናይ ሃገራት ገለ ይመፀኪ? ካብ ኩሉ ይመፀኒ እዩ ሓቂ ዘረባ። ካብ ኣሜሪካ፣ ካናዳ፣ ኤውሮጳ፣ ካብ ኣንጎላ፣ ጁባ፣ ሕጂ ከዓ ካብ ኬንያ። ካብ ጁባ? ካብ ጁባ ሰዱ። ካብ ዩጋንዳ ናብ ዩጋንዳ ከ ዝሰዱ ኣለዉ ዶ? ካብ ዩጋንዳ ናብ ዩጋንዳ ኣለዉ። ግን ኣይ ከምቲ ካብ ደገ ትመፀካ ከምኡ ይኮነን እምበር ካብ ኡጋንዳ ናብ ኡጋንዳ ዋላ ኣለዉ። ምሽ? እዋ። መቐረታ ግን ካብ ርሑቕ ኮንካ ክሰድድ ኮይኑ ይስምዓና። ዋላ ኣብ ጥቓኻ ደሎ ሰብ መርሓወይ። እስኻ ሕጂ ንዓይ ተሰይድካለይ ደስ ዝብለኒ። ብመንገዲ ይሕጎስ። ተረዲእኪ። ቁም ነገር ስማራ እንደ ዘይክእል ኮይነ፣ ሶሪ። ኣወዳት ዶ ይሰዱ ጊፍት ኸ? ኣዋልድ ይበዝሑ። መን ይሰዱ? እዋ፣ ዝበዝሑ ደኣ እስከ ክስተይ እንደ ዝገብሮ ዘለኹ። ዘብል እየ ዘለኻ ዘክር። ኣወዳት ዶ ንመቕርቦም ይኾኑ? ብፍላይ ከዓ ንኣፍቀርቶም ገለ ዶ ሳፕራይዝ ዝገብሩ ይበዝሑ ወላ ኣዋልድ? ክሳብ ሕጂ ካብ ክልቲኡ ወገን እዩ መፂኒ መርሓወይ። እወ፣ ግን ኣቨሬጅ ፍሉጥ እዩ። ኣነ እኮ ፈይጥ ኣለኹ ትመልሲ ኣወዳት እዮም ክኾኑ ዝኽእሉ ኢለ እየ ዋላ ሓሲበ። ኣዋልድ ከ ነደኤን ገለ እምበር ነፍቃሪኤን መቸም ከም ዘይኮኑ ርዱእ እዩ። ኣነስ ብእውነት ኣዋልድ ከ ኣሰዳ። ሕራይ። ናብ መን ከይበዝሕ ኢልኪ? ማዕረ ይኾኑ እዮም ግን ኣወዳት። እወ፣ ዳርጋ ማዕረ እንድዮም። ካብኡ ናብኡ ግን ኣወዳት ይበዝሑ። ኣወዳት ዶ ይበዝሑ? ኣወዳት ነፍቀርቶም ይሰድሉ፣ ዋላ ንስድራ ቤት። ሸሪጠናና እኮ እዘን ኣዋልድ ግዜ እንታይ ኢለን እኮ በቃ። ምሽራጥ ኣይኮ። ምሽራጥ ኣይኮነን። ማሲ ሓንቲ ኣፍቃሪትካ እንድሕር ተሓጒሳትልካ መርሓወይ፣ ካብኡ ዝዓቢ ትዕድልቲ የለን። እወ፣ ኣፍቃሪኻ ክሕጎስ ኣለዎ እንድዩ። እወ። ማዕረ ይኹን ፕሊስ። ዋላ እቲ ጊፍት ሲ ምስታስ ማዕረ ክኸውን እዩ ነይሩ። ዋላ ንስድርኦም ኣወዳት ማለት እዩ። ዝበዝሑ ነዊሕ ስለ ዝወስድ ክኸውን ይኽእል እዩ ፕሮሰስ፣ ብጌጋ ከይርድኡኒ ከዓ። ኣብ ጀርመን መዓርኪ ንጀርመን፣ ኣብ ጀርመን ዘሎ ሕጂ ነዊሕ ስለ ዝወስድ ፕሮሰሶም ኣፍቀርቶም ኣብዚ ነዊሕ እየን ዝፀንሓ። ሕጂ እንታይ ግምት ኣለና ኣነ? ካብ ጀርመን ብዙሕ ጊፍት ይመፅእ ይኹን ብወዲ ይኹን ብጓል። በዞም ናይ ሕማመይ ከይትመፀኒ። እንታይ ትብላ? ብናይ ጀርመን ከይትመፀኒ። ሓቂ ዘረባ መርሓወይ፣ ኣነ ኣብ ጀርመን ብቐረባ ዝፈልጦ መቕረብ ወይ ብቐረባ ዘዕልሎ ሰብ ገለ የብለይ። መሓዙተይሳ ኣብ ካልእ እየን ዘለዋ። ግን በዚ ማስ ሜዳታት ጀርመን ብጣዕሚ እያ ምርርቲ። ምርርቲ ዶ ወላ? ምርርቲ እያ። ህብብቲ እያ እቲ ምርርቲ። ከምዚ ግን እቲ ጆክ ንህባባሲ፣ ተሰሪሕላ። እወ፣ ከምዚ ምርርቲ ገለ። ሕጂ ኮይነ ክሓስቦ ከለኹ ግን ጀርመን፣ ሓሰይ። ብዙሕ ሰሊ። እንታይ ኢኻ ትዛረብ ዘለኻ? እንታይ ዛረባ? ሓቂ ዘረባ፣ ኣብ ጀርመን ዘለዉ ንስድራ ቤቶም እሶም እዮም ጊፍት ዝሰዱ። ማለት ስድርኦም ከመይ ገይሩ የሕጎሰሎም ገለ ይፈልጡ እዮም። ነፍቀርቶም ኣዋልድ፣ ዋላ ኣዋልድ ኣብ ጀርመን ዘለዋ። ኣዋልድን ኣወዳትን ኣብ ጀርመን ዘለዉ ሮማንቲክ። እንታይ ዝብላ? ብሓቂ። እዞም ሴክስ ዝኾኑ ተቐማጦስ ኩሉ ሰብ እንዳማረሩ። ማራ እዮም ሮማንቲክ፣ ሓቂ ዘረባ። ብጣዕሚ እዮም፣ ይኽእልዎ እዮም። ዋላ ንስድርኦም ከመይ ገይሮም መሐጉሱ ይፈልጡ። ዋላ ነፍቀርቶም ከመይ ገይሮም መሐጉሱ ይፈልጡ። ካብኡ ናብኡ እምበር ዳርጋ ኩሉ ሰብ ይፈልጥ እዩ፣ ግን ኩሉ፣ ኣብ ኩሉ ሃገራት፣ ስፔሻል ናይ ጀርመን ስለ ዘለዓልካ። ተረዲኤኪ። ኣብ ኣክቲንግ ዘለኽን ኣዋልድ፣ ኣብ ተዋስኦ ዘለኽን ዝበዝሐስ ካልኣይ ሞያስ ይገብራ። ንኣብነት ገሊኽን ኣብ ናይ ቡቲክ ክኸውን ይኽእል ወይ ኣብ ናይ ሬስቶራንት ድዩ፣ ከምዚ ናትኪ ኣብ ናይ ዴሊቨሪ ድዩ፣ ኣምዚ ከምኡስ ይገብራ ጎኒ ጎኒ ናይቲ ስራሕ ገለ ማለት እዩ። ጽቡቕ እዩ፣ ከም ማርኬቲንግ ክትጥቀመሉ ነቲ ሒዝካዮ ዘለኻ ሽም ክኸውን ይኽእል፣ ገለ ናብ ማርኬቲንግ ከተውዕሎ የድላይ። ግን እንታይ እዩ፣ ክስታይ ድዩ? ፋካ ድዩ ደይብሉ ኮይኑ ተዋስኦ? ገንዘብ ድዩ ደይብሉ? ዳርጋ ዝበዝሓ ከምኡ ይገብራ ዘለኹ። የብሉን ገንዘብ፣ ሓቂ ዘረባ። እንታይ ዝዛረብላ? መርሓወይ ክንደይ ዲኻ ትኸፍለና? ትኸፍለና? ከተስርሓና ከለኻ። ምስ ከፈሉኒ እንዳለ ድኸፍለክ። ኣነ እንተዘይተኸፊለ። ግን መርሓወይ ጎኑ ጎኑ። ግን መርሓወይሲ ከተስርሓና ከለኻስ ክንደይ ትኸፍለና? ብዙሕ ሰብ ከም ድኸፍል እዩ ዝነግረኒ ንዓይ። እቲ ስራሕ ግን ሓቂ የብሉን ኣታዊ። ከምኡ ስለ ዝኾነ ድዩ? ወይስ ክትህፍትማ ኢኽን ደሊኻ? እዋ፣ ተዋስኦ ሞያ እንድዩ መርሓዊ። እሱ ሞያ እዩ። ሞያ እዩ ግን ሰልዲ የብሉ። እዋ፣ ሰልዲ ብዙሕ የብሉ። ክትፍትማ ስለ ትደልያ ዲኽን ግን? ኣነ ክትፍትማ ትደለኻ እወ፣ ንደሊ ኢና ብጣዕሚ። ምሽ ዶ? ክትፍትም ትደሊ ዶ ሕጂ ንስኻ መራ ሓወይ? ዋ፣ ዋ። ክትፍትም ትደሊ ኢኻ? ብጣዕሚ። እሞ ኣነ ደይነግረካ። ሕራይ። ከመይ ጌርካ ትፍትም? ጽብቕቲ። ከማይ ኢለኪ ነይረ። ሜላታት ኣሎ ተሃፋትማስ ክነግረካ ኢልክን ነርኪ። ሕራይ። ቸርስ እሞ። ሕራይ። ካብ ደንበብኩ እየ ክነግረካ። በቃ፣ ጽቡቕ። እሺ። ሜላታት ኣተሃፋትማ ክነግረካ እየ። ሕራይ። ሕጂ ትጥቀመለን ዲኻ ንስኻ? ኣይትጥቀመለን ዲኻ? ይዓብሳ ጥራይ ይኹና ፌሩዝ ሓፍቲ፣ ኣነ ክጥቀመለን እየ። ድሕሪ ተጠቒመን ክጥቀመለን እየ። ሕጂ ሓሙሽተ ሜላታት ክነግረካ እየ። ሕራይ። ከመይ ጌርካ ከም ትፍትም። ኦኬ። እንታይ ደኣ ኣፍካ ማይ ምሒኹ? እዋ፣ ትፍትም እኳ ኢኻ ትብል። ከመይ ጌርካ ትፍትም? ሕራይ። ቀዳመይቲ፣ ሃፍታም ወይ ሚልዮነር ክኸውን ኣለኒ ኢልካ ሕሰብ። ኣነሲ ሃፍታም ወይ ከዓ በቃ ኣነስ ሃፍታም ክኸውን እየ ኢልካ ንስኻስ ወስን። ኩሎም እቶም ናይ ድኻታት ባህርያት ምግባር ጠጠው ኣብል። ሰለስተ ከዓኒ ከም ሃፍታም ወይ ከም ሚልዮነር ኮንካ ስራሕ። ከም ሃፍታም ወይ ከም ሚልዮነር? እዋ። ንስኻ ሕጂ ዘስርሓና እንዲኻ ንዓና ምሽ? ከም ሃፍታም ወይ ከም ሚልዮነር። ሕጂ ጽብቕቲ እዚኣ። ከም ሃፍታም ኮንካ በቃ ስርሓና ንዓና። ጽብቕቲ እያ። ኣነ ቅበላ እየ ጋይስ። እዚኣ ጽብቕቲ። ከም ሃፍታም ወይ ከም ሚልዮነር ኮንካ ክትሰርሕ ጽብቕቲ እያ። ሕራይ፣ ደሓን፣ ሕራይ። ንኺድ። እዚኣ ቀንዲ። ቀንዲ? እዚኣ ቀንዲ። እንታይ እያ ቁጽሪ ሓደ ደይገበርክያ ደኣ ጓለይ? እዚኣ ደሓን ክስታይ። ሳርፕራይዝ ትገብርኒ? እዋ፣ ሳርፕራይዝ። ፈጺምካ ገንዘብ ከይተጥፍእ። ኣበይ ምስ ተረኽበ እዩ እሞ ክጠፍእ? ኩሉ ክጠፍእ ዘይክጠፍእ እንኳ ኩሉ ኣለዎ ቅድም። እው፣ እዚኣ ቀንዲ። ኩለን እኮ ቀንዲ ጌርክየን በጃኺ። እዚኣ ቀንዲ፣ ቀንዲ። ዓበይቲ ወይ ከበድቲ ውሳኔታት ወስን። ዓበይቲ ወይ ከበድቲ ውሳኔታት። እዋ። ኣንስታይ ኮይና ተሰሚዓትኒ፣ ኣነ እዘን ከምዚአን ሜላታት ርእየን እንዴ? ዋላ ከምዚ ይርእየ። ናይቲ ሰብ ድሌት መዝሚዝካ ዝተጻሕፈ ኮይኑ ይስማዓኒ። ሕጂ ኣነ ክፍትን ደልየ ኣለኹ፣ ምሽ ሜላታት ኢልካ ትጽሕፍ ማለት እየ። ከምኡ ኮይኑ ይስማዓኒ። ኣነሽ፣ ኣናተይ ሓሙሽተ ነገር ደይነግረካ፣ ከመይ ጌርካ ትፍትን። ቁጽሪ ሓደ፣ ትጽዕር። ቁጽሪ ክልተ፣ ደጊምካ ትጽዕር። ቁጽሪ ሰለስተ፣ ትጽዕር። መሊስካ ትጽዕር። ኣርባዕተ ግን ትዕወት ኢኻ። ሓምሸይቲ ኸ? ናይ ቁጽሪ ሓደ ሕጊ ትኽተል። ትጽዕር፣ ትጅምር መሊስካ ማለት እዩ። ዓለም ስትጽዕር እዩ፣ ከምዚ እንዳጸዓርካ ገለ እምበር ከምኡ እንተዘይኮንካ ኢኻ ናብ ኣቋራጭ ትኸይድ ኢለ ይሓስብ ኣነ። ሕጂ ኣብታ ርብዒት ምስ በጻሕካ ከኣኒ ኣወጻጽኣ ገንዘብካ እንድሕር ደይፈሊጥካ። ትጽዕር። ሄሎ፣ ራሕቦ ትራቨል ኤጀንሲ። ራሕቦት ወኪል ጉዕዞ ኣብ ካምፓላ፣ ኡጋንዳ። ኣገልግሎት ዓማዊሉ ንምብራኽ ኣብ ዩኬ ሞል ከምኡ እውን ኪንግስ ጌት ሞል ናይ ስራሕ ቦታ ብምድላው ጆባ ይብለኩም። መዓስ እዚ ጥራይ፣ ራሕቦት ወኪል ጉዕዞ መርዓውቲ ዘይትድገም ሕጽኖቶም ዘስተማቕሩሉ፣ ስድራ ቤት የዕሩኽ መሓዙት ሓቢሮም ናይ ደስታ ተዘካሪ ግዜ ዘሕልፉሉ ሓሳብ ብምንቃል፣ ጽፉፍ መጓዓዝያ መግብን መዕረፍን ኣዳልዩ፣ ናብ ጂንጃን ካልኦት ተበሃግቲ ቦታታትን ኡጋንዳ ናይ ምዝዋር መደባት ይርከቦ። ንዝያዳ ሓበሬታ በዚ ዝስዕብ ቁጽሪ ቴሌፎናትና ክትውከሱ ብኣኽብሮት ይዕድም። ሰላም። እሞ ኣነ ትካል ራሕቦት ንዝገበረለይ ጽፉፍ ኣገልግሎት ከመስግን ስለ ዝደለኹ፣ ነዛ ንእሽተይ ህያብ ክንዲ ብዙሕ ክትሪኣለይ እየ ዝደሊ። ራሕቦት ወኪል ጉዕዞ። ገዛ ጠፊኡኒ ካብ ሰዓት 5 ገዛና እዩ፣ ገዛና ጠፊኡኒ ኢለኪ። ካብ ሰዓት 5 ክሳብ ሰዓት 11 ናይ ምሸት ክደልዮ ውዒለ ይፈልጥ እየ። ገዛኻ ጠፊእካ? ገዛና፣ ገዛይሲ መንበሪና ኣብ ኣስመራ እዩ። ገዛኻ ዳ ተኾይኑ ጠፊእካ? ጠፊእኒ። ካብ ሰዓት 5 ክሳብ ሰዓት 11 ናይ ምሸት። ገዛኻ መንበሪኻ? መንበሪና። ዋ። ኣበይ ነርካ ክሳብ ሰዓት 5? ይደልዮ ኮለል ይብል። ኖ፣ ኖ፣ ቅድሚ ምድላይካ እምበር ኣበይ ነርካ? ወፅየ ነይረ፣ ካብ ገዛ ወፅየ። ወፅየ ከም ናይ ሰዓት ፋዱስ ገለ ወፅየ። ትምህርቲ ከይደ ማለት እዩ። ትምህርቲ ከይደ። ክንደይ ክፍሊ ትመሃር ነርካ? ሽዑ ይመሃር ነይረ መስለኒ። ሳልሳይ ደ? ሳልሳይ ክፍሊ ገለ። ሳልሳይ ትመሃር ነርካ? ኣዎ። ባዕለይ ከይደ ካብ ገዛና፣ ሰብ ኣየብፅሓንን። ባዕለይ ከይደ ካብ ቤት ትምህርቲ ተፈዲስና ወፂና። ጠፊእኒ ሕረሳይ ልክዕ ኣስመራ። ክሳብ ሰዓት 11 ናይ ምሸት ማለት። ሽዑ 11 ዳ መን ረኺብካ? እንዳ ፖሊስ። ሓቂ? ጠፊእኒ ኢለ። ሓቂ። ደሓን ዕድል ክበኪ። ሰብ ሳልሳይ ክፍለስ ወዲ ክንደይ ዓመት ኣለኹ መስለኪ? ኦልሞስት ሸሞንተ ትሽዓተ ኣለና ማለት እዩ። ሽዑስ እኹል ነይረ ማለት እየ። ገዛኻ ትኸይድ፣ ገለ ትገይሽ፣ ገለ ገለስ ነይረ እየ ሽዑ። ነይርካ ኢኻ። ዋ። ካብ ዳ ፖሊስ መን ወሲድካ ሽዑ? ሽዑ ዳ ጠፊኡ ተባሂሉ ተጠሪዑ ኣብኡ ጸኒሐ። መን መጺኡ ወሲድካ? ማዘር መጺኣ ወሲዳ። ተዋዒቓትካ ዶ ሽዑ? ዓዋን ኢላ። እንገለ ዶ ንስኻ ገዛ ከጠፍኣካ ሲ እንታይ ኢኻ ንስኻ ኢላ። ሓቂ ኣሚንኪ፣ ሓቂ ወይ ሓሶት? ሓቂ። ቴታ። ሓቂ? የስ። የስ። ዋ፣ ጠፊኡ፣ ጠፊእኒ። ካብ ቲራቮሎ ዝበሃል ገዛውቲ እንደበዚ ተቐይርና። ሕጂ ፈለገ ህይወት እየ ድመሃር ነይረ። ፈለገ ህይወት በሃል ኣብቲ ቲራቮሎስ ጀሚረ ነይረ። ሕጂ ከም ጥዑይ ግን ከመይ እየ ዝፈልጥ? ትኸይድ፣ እታ እንዳ ኣውቶቡስ ፈልጠ። እታ እንዳ ኣውቶቡስ ኣብኣ ስቀል፣ እታ መውረዲተይ ፋይናል ከዓ ፈልጠ። ሕጂ ሰዓት 5 ምስ ወፃና፣ እታ ኣውቶቡስ ገዲፋትኒ ኸይዳ። ሽዑ ምስቲ ሓድሽ ብምንባረይ ግዲ ኮይኑ፣ ካብ ቲራቮሎ እንደበይ ዝተሓሲብኪ ኣለኺ ርሑቕ እዩ። ብጣዕሚ እዩ። ኣብዚ ኣንጎሎ ገለ ኮይና ተሰሚዓትኒ ገዛና። ክላእ ኣብዚኣ እንድያ ብእግረይ ዳ ደይከይድ። በዚኣ ኸኣ ኣላ ኣቋራጭ ኢለ ንገጀረ። ተደ ርእየ ደይፈልጥ እዚ ከባቢ ገለ ኢለ ኸኣ ይቕጽል ብኡ ኸኣ። በዚ ኢለ ኸኣ ንስታንታ ኣቱ። ተጋግየ ኣለኹ ኢለ ኸኣ ይምለስ ሽዑ። ኣብታ ባስ ስቴሽን ከኣ ይበጽሕ ሽዑ። ረኽበ እታ ባስ ስቴሽን ግን እታ ተስቅለኒ። እታ ገዛኻ ግን ጠፊኣትካ። እወ። ሽዑ እንታይ ኢኻ ኮንካ ገለ ኢሉ ንሓደ ሰብ። ከምዚ ኢለስ ገዛና ጠፊእኒ ኢለ። ንዓ በል ኢሉ እንዳ ፖሊስ እትየኒ። ኦይ፣ ኣብቲ ከባቢ ጠፊኡ ዶ ኸውን ገለ ኢለ። ኣብቲ ከባቢ እንዳ ፖሊስ ኣብኡ መፅዮም። ኣብኡ ቢለ ማለት እዩ። ሽዑ ዝጠፍኣካ ገዛ ክሳብ ሕጂ ኢኻ። ክሳብ ሕጂ፣ ክሳብ ሕጂ ናለ። ኣራይ፣ ናብ ናትካ ኸይ። ሓደጋ ኣጋጢምኒ። ዋ። ሓደጋ ኣጋጢምኒ። ሓደጋ ኣጋጢሙ ክፈልጥ? ኣብ ምንታይ ማለት? ኣብዚ ዓዲ ድዩ? እዋ፣ ጽናሕ እባ ወደኒ። እሺ፣ ኣዊኸኩ ዶ? ዋዕለን። ሓደጋ ኣጋጢምኒ ካብ እግሪ ጎማ። ድሒነ እፈልጥ እየ። ግን ብምሉእ እዚ ሓደ ወገን ቆርበተይ ብምሉኡስ ከይዱ ነይሩ። እ? ዋ፣ ከምዛ ዝብለካ በላ። ሓቂ ሓሶት። እዚ እንድዒ። ማኪና ድዩ? ንስኻ ኣብ ምንታይ ነይርኪ? ኣብ ማኪና? ኣብ ማኪና ድዩ እቲ ሓደጋ ነይሩ? ኖ፣ ኖ፣ ኣነ ኣብ ማኪና ኣይኮንኩን ነይረ። ኣብ ቦዶ እየ ነይረ። ኣብዚ ብሞቶ? ኣብ ሞቶ። ኣብዚ ዓዲ? ኣብዚ ዓዲ። ዋ፣ ኣብዚ ክንደይ ሰብ እንዴን ወዲኤን ዘለዋ፣ ክኣምነኪ ክእል እየ፣ ግን ኣበየ ደይኣመንኩኺ? ቆርበተይስ ፍርቂ ከይዱ ነይሩ። ሳብ ክንዱ እዚ ቆርበተይስ ብምሉእ ተቐሪጡ ነይሩ። እንታይ ዛረብ? ሓንቲ እብለካ ኣለኹ። ትኣምነኒ ዲኻ ኣይትኣምነኒ? እቲ ሓደጋ ከዓኒ ከምዚ ቀሊል ገለ ኣይኮነን። ካብ እግሪ ጎማ? ካብ እግሪ ጎማ እየ ድሒነ። ምስ ማኪና ድዩ ነይሩ ተጋጭዮ? ኣብ ቦዳ ነይርኪ ስኺ? ኣነ ኣብ ቦዳ ነይረ። ሕጂ ብክስታይ ክኣምና ክእል እየ ኣነ። ብምንታይ? ቦዳ ብምዃና ጥራይ። ሞቶ ግድን ሓደጋ ከጋጥም ይኽእል እዩ። ዋ፣ እንታይ ደኣ ትገዝእ? ሰብ ዓይኑ እንድሕር ርኢኻዮ ስቕ ኢልካ ብሊንክ ከምዚ ቋሕሰም ቋሕሰም እንተኢሉሲ ሓስዩ ኣሎ ማለት እንዲ ድብል ኣለኹ ንርእየኪ ስቕ ኢልና እሞ። እሞ ሰለምለም ኣብዚሑ። ሓሶት። ሓሶት እያ። ሓቂ። ሓቂ፣ ሓቂ ወይ ሓሶት እያ? ኣብ ቦዳስ ኣጋጢሙኒ ይፈልጥ እዩ። ሓደጋ ፍርቂ ሓሶት። ሓሶት እዩ። ሓሶት ፋይናል። እ? ሓቂ እዩ። ከመይ? ኣብቲ ትዝክር እንድሕር ኮንካ ዘኪረ እያ። ዘኪርካ። ሓደ ግዜ ክሳብ ክንድኡ ግን ኣይመሰለን። ጀስት ከምዚ ሓደ ከም ኣብ ቦዳ ከለኻ ሓደጋ ከም ዘጋጥመኪ ይዝክሮ። እዋ። ክሳብ ከም ዝበልክዮ ግን ኣይመሰለን ነይሩ። ኣብቲ ሲዚኖ ናብዚ ዓዲ ዝመፀሉ እዋ። ቅነ እዩ ነይሩ። ንኮይ ከባቢ ሰዓት 10 እዋ። እዩ ነይሩ ከባቢ ገዛውትና። ሸተት ኢለ ናብ እግሪ ጎማ ኢና ኣቲና። ተጋጮም ማለት እዩ። ከምዚ እቲ ቦዳ ሒዙኒ ነበረ ሲ እዋ። ተጋጮ። ሓቂ እዩ ኻ፣ እዚ ቆርበተይ ብምሉእ ከይዱ እዩ ነይሩ። እዋ፣ እዚኣ እንዲ ናሰርሕ እታ ናይዚ ዓዲ እንኳዕ በሊ ብሰላም ወጻኺ። ነብሰይ ግን ሓቂ ዘረባ ጽቡቅ እዩ። ቀልጢፉ ሪካቨር ጌርኪ፣ እዋ። ዋላሲ፣ ወላ ምልክት ስም ርእየስ የብለይ። ክኸውን ይኽእል እዩ። ብኸም እንዴ ዳሲ ኢለ ርእየኪ ግን ክብኸም እየ እኮ። የብለይ። እንኳዕ በሊ እግዚኣብሔር ብሰላም ኣውፀኪ በሊ፣ እንታይ ደኣ እሞ። ኣሜን። ሓላዊ ነብሲ፣ ሓላዊ ቆርበት ብዙሕ እዩ። ሓላዊ ዓይኒ ድማ። ኣሜን። ብሰንኪ ሽም ምድንጋር፣ እ? ብሰንኪ ሽም ምድንጋር ኣብ ዘይፈልጡኒ፣ ኣብ ዘይፈልጦም ገዛ ሓዲረ እፈልጥ እየ። ሓዲርካ ትፈልጥ? እ? ሽም ተደናጊረ። እ። ተረዲእኪ? እ። ሶም ኣይፈልጡኒ፣ ኣነ ኣይፈልጦምኒ። ኣበይ እዩ ሕጂ እዚ? ኣብ ኤርትራ እዩ። እቶም ሰባት ትኸዶም ወይ ትፈልጦም ዲኻ? ሓደ እዩ ሽሞም። እሞ እቶም ሰባት ከ ትፈልጦም ዶ? ኖ፣ ኖ፣ እሶም ኣይፈልጦምኒ። ብኣካል ርእዮም ኣይፈልጥን እየ ነቶም ሰባት። ግን ከይደ ኣብቲ ገዛ ኳሕኲሐ፣ እንዳ ኩስቶ ድዩ ኢለዮም፣ እወ ኢሎምኒ። ሓደ ኮይኑ። ኣትየ። እቶም ስድራ ኸዓ ማሲ፣ ጋሻ ኢሎም፣ ኣነ ሃምሶም ሓዲረኒ። ጽብሕቲ እየ ፈሊጠ እሶም ደይ ምዃኖም። እንታይ ኢሎም ሓዳሽ? እንታይ እሞ ክብል? ዋ። ኣነ እምበር ሓፊረ እዛ ብዘይፈልጦ ሲ ብድራሮም፣ ብፍርናሾም። እም? እቶም ገዛ ካብ ብዝሕ ኢሎም እዮም ነይሮም። ከምዚ እቶም ስድራ ሲ ብዙሓት እዮም። በቃ ሸሞንተ ገለ ኾኑ እዮም። ነቶም ኣርባዕተ ብመሬት ኣሕዲረዮም። ጋሻ ኮይነ ኣነ ኣብ ዓራት ሓዲረ ኣነ ንባዕለይ። እሞ ኣነ ዘይተረድኣንስ ንጽባሒቱ ሲ ናባኹም ኣይኮንኩን ደልየ ምስ በልካዮ ንስኻስ እንታይ ኢሎም ሓስቡ? ዋ፣ ሽሚኻ ተጋጊኻ ኣለኻ ኢሎምኒ። ሓኒ ናትና ሰብካ ትፈልጥ እያ ማለት ሲ፣ ጋሻ ደሓን ግበርካ ጥራይ እዮም ብሉኻ። ዋ። እዛ ዝብለኪ። እንታይ ደኣ ማይ ደኣ ትሰቲ? ጠሚዐ። ሓሲኻ ኣለኻ ጠሚዐ። ማለት እዩ። ጠሚዐ። መራ ተሓሲኻ ማይ ኢኻ ተብዝሕ። እ? እዚኣስ ክንደየናይ? እዋ። እዋ። ሓሲኻ ኣለኻ እዚኣስ። ዕድል ክበኪ። ንመወዳእታ መልስኺ። ዳደይ ትፈልጦም? ዘበነ ቴሌፎን ዲኻ ነይሩ? ዋ። ነይሩ እዩ ዘበነ ቴሌፎን። ዋ። ቅድሚ ከማን ቴሌፎን። ዝቐረባ ግዜ ይብለክ ኣለኹ። ገዛ ከይደ ዶ እንዳክስቶ ዲኹም ኢለዮም። እንዳክስቶ እዩ ዝምሽ ገለ ኢለዮም። እወ ኢሎም። ኣትየ። ኣይተዕልሉን ዲኹም እሞ? ንዕሊልና እንታይ እሞ ማለት ንዕሊልና ግን እንታይ መምፅኢኻ ይበሉንን። እቲ ከተማ ኣበይ እዩ ነይሩ? መንደፈራ ዝበሃል እዋን። መንደፈራ። ንምንታይ ኢኻ ንመንደፈራ ኢልካ? ተላኢኸ ናብዚኦም ዝበልኩ ክሰብ። ተላኢኽካ መልእኽቲ ክተብፅሕ መልእኽቲ ከብፅሕ። ኣብፂሕካ ዶ መልእኽትኻ? ደይናቶም ሰንቢዶም እምበር። በኣተ ተረአ እዚኣ። ሓቅኻ ትመስል። ፌርዘ ከመይከ ከመይከ? ፋይናል መልሲ ኸዳ። ሓሶት እያ እዚኣ። ፋይናል ሓሶት። ኣታ መራዋ ዳደይ ትፈልጦ ኬንካ ሓዲርካ። ንስኻ ሙሉእ ህይወትካ ከምኡ። እንዳ መሓሪ እዩ ዝበሃል እቲ ሰብ። ኣነ ተላኢኸ እየ ዝኸድኩ። ከይደ ኳሕኪሐ ሽማ ብልክዕ ወይ ዓዲ ባህሪ ዝበሃል እዩ ገዛውቲ ኣሎ። ዓዲ ባህሪ ገለ ዝበሃል ኣብ መንደፈራ ምስለ ዓዲ ባህሪ ድዩ ወይ ዓዲ ባህሪ ወይ ኩዶ ፈላስ ካብ ክልቲአን ሕጂ ረሲዐ ኣለኹ። እታ ሽም ከይደ ኣብቲ ቦታ ተሓቢረ ከይደ። ሕጂ ኣብኡ ቀደም ፋሚሊ ስለ ዝነበረኒ ፈልጦ እየ እቲ ከባቢ። ከይደ ኣበይ ትኸውን ገለ ኢለ ከይደ ኳሕኪሐ ኣምሓሪ ድዩ ኢለዮም። እወ ቃሕራይ በል ገለ ኢሎም ንዓበል እቶ ጋሻ ድያ ገለ ኢሎም ኣትየ ኮፍ ኢለ። ሕጂ እቶም ተጠራጢሮም ትቦ ኣይነበረን። ኣይነበረን። ኣይነበረን ትቦ። ንዑ እዩ ደልዩ መፂ ማለት እዩ ገለ ኢሎም። ኣብ ስክሪን ከዓ ስለ ዝረኣዩ ዝፈልጡኒ ዝነበሩ እንታይ ደኣ ኢሉንስ እወ ናብ ኣባ መሓርስ መልእኽቲ ኣለኒ። ኦይ በቃ ንዓበል ኮፍ ኢሎም ኮፍ ኢልና። ሰብኣይ ዋርድያ እዩ ዝሰርሕ ኣይሓደረን። ንፅብሒቱ መፂኡ መልእኽቲ ኣለካ ተባሂሉ መፂኡ። ተረኣኽዎ እቲ ሰብኣይ ከምዚ ኢላሲ እንዳክስቶስ ከምዚ መልእኽቲ ኣለካ። ኣንታ ወደይ ከምዚ ዝበሃል ዘመድ የብልናን ንሕና። እሞ ከምዝን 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 ኢላትኒ። ናና ተጋጊኻ ኣለኻ ከምዚ ዝበሃል የለን። ንሕናስ ከምኡስ የብልናን ኢለ። ሽዑ ንገዛ ደዊለስ ከምዚኣን ከምዚኣን ኢለያ። ተጋጊኹም ዘለዉ ሽዑ ተረዲእዎም ማለት እዩ። በዚ ዓይነት ኣጋጣሚ ማለት እዩ። ለሰሓቕኩ ገዛይ። ወይ መርሓ ወይ። ሓደ ብሓደ ኣለና ሕጂ ፌሩዘ። ሓደ ብሓደ። ሕራይ ናባኺ። ኣነ ኸዓ ካብ ገዛ ተላኢኸ። ካብ ገዛና ተላኢኸ ወፂአ። ሰልዲ ኣጥፊኤ። ካብ ገዛና ተላኢኸስ ሰልዲ ኣጥፊኤዮ እቲ ሰልዲ እቲ እንዳ ድኳን ተላኢኸ ተባሃልኩስ ኣጥፊኤዮ። ብኡ ገይረ ከይመፀኹ ሓዲረ እፈልጥ። ሰልዲ ኣጥፊእኽስ ብዙሕ ድዩ ነይሩ እቲ ሰልዲ? ንዓይ ደኣ ሽዑ ደኣ ብዙሕ እዩ ነይሩ ሓቂ ዘረባ። ሽዑ ከማን ደይርስዖ ሲ። ብሓቂ ሽዑ ደይርስዖስ ብዙሕ እየ በኽየ። ክብለካ ሲ ከምዚ ክቕፃዕ እየ ሕጂ ኣኺልኒ ክረም እዩ ገለ። ጓል ክንደይ ነይርኪ? ከባቢ 10 ዓመት፣ 11 ዓመት። ሜክ ሰንስ። ትእመን ትኽኣል እያ። ምክንያቱ ኣነ ፍሉጥ እየ ነይረ ሰልዲ ብምጥፋእ። ፍሉጥ ስለ ዝነበርኩ። ኣነ ግን ሸዓ ኣጥፊኤ። ኣበይ ሓዲርኪ? እንዳ መሓዛኺ? ኦይ፣ እንዳ መሓዛይ ደኣ ጓል 11 ዓመት ከመይ ገይረ እንዳ መሓዛይ ክሓድር? ፋሚሊ ወይ ገለ? ኢለ እምበር እግረይ ድመርሓኒ ትም ኢለ ከይደ። እንዳ ፋሚሊ ደኣ እንታይ? እንታይ ደኣ ክተጠራጥር እንዳ ኣብዚኣ ደኣ? ኖ፣ ኖ። ጓል 11 ዓመት እየ ይብለካ ኣለኹ። ሕጂ ኖ፣ ኖ፣ ተጥፍእ ምሽ? ኣብ ገዛኻ ሰሊ? ሰልኻ መታን ገዛኻ ከይቋየቑኻ ኢልካ ኸ፣ ዳሓትናኻ ከይድካ ትሓድር ወይ እንዳ ኣባሓጎኻ ኬድካ ትሓድር። ትሓድር ገለ ኢኻ ሽዑ ኢለ እንደ ሓሲበ። ኣነ ስቕ ኢለ እየ ከይደ። ክብለካ ሲ፣ ኣብቲ እንዳ ዓባይ ገለ መለ ኣውቶቡስ ጌርካ ኢኻ ትኸዱ ካብ ትደለናዮ ንሕና። ተረዲእካኒ? ኣጥፊኤ ሰልዲ ግን ከይኣተኹ ገዛ ከይኣተኹ ሓዲረ ፈልጥ። ልዕል ኣቢልኪ ኢኺ። ሰዓት 3 ተረኺበ ሽዑ። ለይቲ? ልክዕ ሰዓት 3 ተረኺበ። እዋ። እታ ደሓር ድምፂ፣ እታ ምጥፋእ፣ ኦኬ፣ ሓቂ ክትከውን ትኽእል እያ። ኣጥፊኤ ሰልዲ እሞ ሕሰቦ። ብዙሕ ድዩ ነይሩ? በቲ ሽዑ ግዜሲ፣ እወ፣ ንዓይሲ ብዙሕ እዩ። ብዙሕ እዩ፣ ምሽ? ነቶም ስድራኻ ድልእኩኻ ገለ እዩ ኖርማል እምበር፣ ንዓይ ብዙሕ እዩ። ተረዲእካኒ? ኣጥፊኤ ሰልዲ። በቃ፣ ኣኺልኒ እዩ፣ ጠፊኤ ጥራይ ኢለ። 3 ለይቲ ሽዑ ተረኺብኪ? 3 ለይቲ ረኺቦም። ባባ ረኺብኒ። ሓሶት እያ እዚኣ፣ ፌሩዚ። ክትከውን ትኽእል እያ ብገለ ሸነኻ። ክሳብ ኣበይ ሓቂ ክትከውን ትኽእል እያ ምስለኪ? ክሳብ እታ ኣጥፊኤ ገዛ ከይሓደርኩ ውዒለ፣ ሓዲረ። ገዛ ከይሓደርኩ በቃ ትም ኢለ ከይደ። ክሳብ ኣብኣ ክኣምነኪ እኽእል እየ። ካብታ ብድሕሪኣ ዘላ ግን፣ ሰዓት 3 ለይቲ ሽዑ ባባ ረኺቡኒ። ከባቢ ገዛውትና እዩ ነይረ። ሓሶት እያ ፌሩዚ። ግደፍ። ተዋፀካ? ስለኒ። ኣዛ ግደፍ። ገጽኪ ግን ሓቂ እዩ ዝመስል ዘሎ። ሓቂ? ኖ፣ ኖ፣ ደሓን። ሓቂ ሞሊቓትኪ ደኣ። ቀደም ሰልዲ ኣጥፊእካ ማለት ሲ ከቢድ እዩ። ኣነ ፍሉጥ እንድየ ነይረ ብኸምዚ። ከቢድ እዩ። ዋ፣ ክትምርከኽ ኢኻ። ክትቅጻዕ ኢኻ። እጅ በጆሮኻ ትበሃል ነይራ። በዚኣ ጌርካ። ዓብ ሓው ተሊካ ጥርጥር በልበል ዝብለካ። ዝጋምባ ሽዑ። ናይ ወዳት እያ ግን ነይራ ዳ እዚኣ። ዋ፣ ማሲ። ዋ። በል እስኪ ሓቂ፣ ሓቂ ኢልክ እንዲኺ፣ ሓቂ ትኹነልክ፣ በቃ፣ ሓቂ። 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 ሜሮ። ኣታ ሓቂ፣ ኣታ። ዋ። ኣበይ ኣጥፊእኺዮ? ሓሶት። ኣየጥፋእኩን፣ ኣጥፊኤ ኣይፈልጥን ኣነ። ሓሶት። በስመ ኣብ። ኣሚነ ክፈልጥ ድየ? ታዲያ ብኸምኡ ስለ ዝፈልጦ ከ? ከምኡ ሲ ኣነስ ፍሉጥ እየ ነይረ። ሰልዲ ሓዘለይ ይበሃል። ኣይክእሎን እየ ነይረ። ከምዞም ከመይ እየ ነይረ ምስለኪ ቆልዓ ከለኹ ውዕ ዋዕ ነይረ እንዲ። ግን ሰልዲ ሒዞም ምሽ ድደልዩ ኣለዉ። ኣበይ እየ ገይረ ኢሎም። ኣብ ኢዶም ሒዞሞ ከለዉ ከም ኮንሰንትሬሽኖም ደየለ ምስል። ሰልዲ ጥፊኤ ኢለ ይደልየ ሽዓ መወዳእታ ኣብ ኢደይ ይጸንሕ። ገለ። ሕጂ ከምኡ ስለ ዝነበርኩ፣ ክኸውን ትኽእል እያ። ኣነስ ኣጥፊኤ ዶ ክፈልጥ እየ? እስከ ንማዘረይ ክሓታ እያ። እዚኣ ግን ምህዞ እያ። እዚኣስ ምህዞ እያ። ችርስ፣ ስዒርኪ። ስዒረካ። ኣራይ ክቡራት ተኸታተልትና፣ በዚ ንገብሮ ዘለና መደብ ትዘናግዑ ክትህልዉ በዓል ሙሉእ ተስፋ እየ። ናብታ ንቕጽል መደብና እንከይድና፣ ፈሪዘይ ተዳሊኻ ዲኻ? እታ ትቕጽል መደብ? ናብታ ትቕጽል መደብ። ሕራይ ፌሩዘይ፣ እዚኣ መደብ እዚኣ ሕጂ መደብ መን ኣስሓቐ እያ። ኣነ ጆክ ከዕልለኪ፣ ተስሒቕኪ ስዒረኪ ኣለኹ ማለት እዩ። ኣይትስሕቕን እዮም ከዓ ድብሉኺ። ኣነ ግን ማራ እየ ጆኬር፣ ኣነ ማራ እየ ከስሕቓ ገለ መለ ኢለ ተመኪሐ ኣምፂኤልኪ መፂአ ዘለኹ። ከመይ ትስሕቒ ዲኺ ቅድም? እዋ፣ እንዳ ደሓን ንሪኦ። እንታይ ትብላ? እዋ። ቀበሌ መታን ጥዑይ ጌርኪ ክትስሕቒ መታን ማይክ እሞ መዓጉ ደሓን ሽዑ ክጅምር ናብታ መደብ። ክምዑግ ማይ? ሽዑ ብኣፍ ከተሕዝዮ፣ ክሳብታ ጆክ ደዕልለኪ። ኦ፣ ክሕዞ ብኣፍ። እዋ። ናብስኻ ርሕቅ ክብለልኪ እያ፣ ንኸይትግጭብኒ መታን። ምኽንያቱ ማራ መስሓቕ እየ ኣዳልየልኪ ዘለኹ። ኣረ። እስኪ። ተናዲኺ ዶ? ኣነ ኩሉ ግዜ እንታይ ይገብር መስለኪ፣ ጽብቕቲ ጓል ምስ ረኣኹ? ይላለያ ምሽ? ሽዑ እንታይ ዝመዝን? ልቦና። ረዲእኪ? ልቦና እንተዘይብላ፣ ሽዑ ንፍቕሪ ሓታ። ሽዑ ንፍቕሪ ድሓታ ብለክ ልቦና ለባም ከም ዘይኮነት ምስ ፈለጥኩ። እንታይ ሓመድ ድበ ዝኾነ ጆክ ናይ ደገ ትብል ደኣ ጓል። ከምዚኣ እኮ ዓሪፋትኒ ትፈልጥ። ኣይተስሓቕና ዳዕላ። ሳሚ እኮ ኣዕሊልኒ። ሓቂ ዘረባ፣ እታ ደሓር ኣይተስሕቕና ዝበልካያ ተስሕቕ። እታ ጆክ። ሓቆም እዮም፣ ኣቲ ትስሕቕኒ ኢኺ። ቅጭ እምበር መጸካ፣ ልቦና ደይብላ ከመይ ጌርካ? ጆክ እዩ ፌሩዝ። ጆክ እዩ። ዋ። ኡፍ። ካልኣይቲ፣ ካልኣይቲ በል። እዚኣ ዓጢቐልኪ እየ ዘለኹ። ሓደ ሰታይ ሽጋራ፣ እ? ኣብ ህይወተይ ለውጢ ክገብር ኣለኒ ኢሉ፣ እ? ሽጋራ ኣቋሪጹ ትምባኾ እንተጀሚሩ፣ እዚ ለውጢ እዚ እንታይ ይበሃል? ለውጢ ካብ ኡፍ ናብ ጡፍ። ካብ ኡፍ ናብ ጡፍ። ምዝሃር ገለ እኳ እምበር እዚኣ ቀደም መስሓቅ እያ ነይራ። ምስዚ ኩነታት። ምስዚ ኣሳይለም ድየ ኣለህ ገለ። የዕሪፍክያ ኸዓ እዚኣ? ኣይትጸድቅን ኢኺ ፌሩዝ፣ መዓት ጆክ ተዳሊና መጺና ሲ። ካብ ኡፍ ናብ ጡፍ። ኣዎ። ትምባኾ ተጌርካ ጡፍ ኢኻ። ሽጋራ ተሰፋካ ኡፍ። ሞይታትካ እዚኣስ። ኣደይ ትሙት። ሞይታትካ። ሳሚ ከምዚ ዕላል ምሽ ኣይተዕልለኒ ኢለካ ኣነ። ኣነ ዋላ ነጊረካ፣ ንሳሚ ስማዕ ኢለካ። ስማዕ። ናይ ሜሮን ኣላ፣ ሜሮን ጽቡቕ ድዕል ሓንቲ ናይ ሜሮን። ሓደ ሽማግለ ሰብኣይ፣ እ? ሓደ ሽማግለ ሰብኣይ ምስ ንእሽተይ ጓል፣ ጓል 18 ዓመት ጓል ማለት። መርዓ እንተ ደኣ ገይሩ፣ ሓዳር እንተ ደኣ ገይሩ፣ እዚ እንታይ ይበሃል? ዶኮሜንታሪ ምስ ሳብታይትሉ። ወይ ስታንድ ኣፕ ኮሜዲስ ንዓኺ ጥራይ ነይሩ፣ እንቋዕ ይኹን። እስከ ስሓቕ ኣሎ። እቲ ጆክ እኮ ሞይቱካ እንድዩ። ዋ። እንታይ ማለት እዩ እታ? እንታይ ስሓቕ ኣሎ፣ እቲ ደሓር ትገብሮ። ኣቲ ማርያም ስሓቕ ደሓን ኣብ ቪድዮ ምስ ረኣኽያ፣ እንታይ ኮይኑ ደኣ ድያ እዛ ጆክ እዚኣ ዘይስሓቕ ኩላ ትብሊ ኢኻ። እወ። እዚኣ እንድሕር ዓሪፋ። ጉዳይ ሰዓልካ። ሕራይ። ጉዳይ ሰዓልስ ደሓን ዶ ለይ ምኾነ እዚ ጉዳይ፣ ዕረ፣ እዚ ጉዳይ ዝመውት ዘሎ እዩ። ረብረብረብረብ ክብል ከሎ። ሕራይ። ኺድ። ቀጽሊ። ሓንቲ፣ ሓንቲ፣ እዚኣስ ናይ መወዳእታ ተዳልየ ከምጻልኪ። ኩምዕግ ማይ? እዋ። ተደሓን ክትጉደካ እታ መራ። ኣጆኺ፣ እዚኣ ደይትመውት። እስኪ ይስሓቅ ክኸዳ ሞ ትኸውን እያ፣ እዚኣ ሲ። ሹር ኢኻ ሓጂ? ሹር። ሰበይቱ ኣዝዩ ዝጸልኣ ሰብኣይ ነይሩ፣ ተረዲእኪ? ሕጂ ሰበይቱ ብጣዕሚ ይጸልኣ። ማለት ኣሪጎም እንድዮም፣ ተማንዮም እዮም። ሕጂ ደቆም ከኣ ኣብ ኤውሮጳ ኣለዉ፣ ኣብ ገለ ኣለዉ፣ ኣብ በዓል እስራኤል ገለ ኣለዉ። ሕጂ ምስ ኣሪጎም ስለ ዝኾኑ፣ የሩሳሌም ክትሳለሙስ ንዑ ኢሎም ንየሩሳሌም ሰዲዶማ። ምሽ ትሳለም ኢኻ ፋሲካ ግን ናብኡ ወሲዶሞ። ሽዑ እተን ሰበይቱ መይተን። ተረዲእኪ? ሽዑ ሰብኣይ ኣብዚ፣ ኣብ ዓደይ እየ ዝቐብራ ይብል። እቶም ኣቕሽሽቲ ናይ የሩሳሌም ከኣ እንታይ ይብሉ? እዚ ቅዱስ ቦታ እንድዩ፣ ኣብዚ ይሕሸካ፣ ኣብዚ ቅበሮ። ምኽንያቱ ናይ ሬሳ ጥራይ 1200 ዶላር ክትከፍል ኢኻ ኢሎም። ኖ፣ ኖ፣ ዓደይ እየ ዝቐብራ ኢሉ ኣቕቢጹ ሰብኣይ። እንታይ ኮንካ ኢኻ? ኣብዚ እኮ 200 ዶላር ጥራይ ኢኻ ትኸፍል። ኖ፣ ኖ፣ ዓደይ እየ ዝቐብራ ኣባ ቀሺ ኢሉ ሰብኣይ። ኤሄ፣ እዚ ቦታ ቅዱስ ቦታ እንድዩ፣ ምሽ ዶ? እወ። ክርስቶስ ከኣ ኣብዚ ሞይቱ ይፈልጥ እዩ። እወ። ኣብ ሳልስቲ ከኣ ተሲኡ። እወ። እሞ ሪስክ ክወስድ ኣይደልን ዓደይ ዝቐብራ። ወላ ንዖም ደየስሓቐቶም፣ ኣነ ኻስ እኳ ይገሪምኒ። ሕማቕ ኣለኹ ሎም መዓልቲ፣ መዓልቲ ኣይኮነትን። ጆክን ባእስን እኮ መዓልቲ እዩ። ግን ኣስሒቐኪ እየ ዝብል፣ ሕዚ ዝገበርኩ እወ፣ ግን እዚኣ ፋይናል ትስሓቕ። እዚኣስ ነጊረካ እወ፣ እዚኣ ትስሓቕ። ኡፍ። ሕራይ በል ፌሩ፣ ስራሕ ክቕበል ርእየልኪ ኣለኹ። ሓቅኺ ሓቆም እዮም፣ ኣይትስሓቕን እየ። እታ ከመይ ነይሩ እዚ? እንደ ማራ ዶ ጆክ ነይሩ? ብሓቂ? ሜሪ። እዋ። ኩለን ዘንድዕለለን ሜሮን እዩ። ሕራይ ክቡራት ተዓዘብትና፣ ዝረኣኹሞ መደብ ጽቡቕ እኳ ጀሚሩ እንተኾነ፣ ብሓመድበ ናይ ጆካተይ ተወዲኡ ዘሎ። ዕድመ ኣኽቢርኩም፣ ኣብ ዘለኹም ኮንኩም ነዚ መደብ ትከታተሉ ስለ ዘለኹም፣ ካብ ልቢ፣ ካብ ልቢ የመስግነኩም። ከም ወትሩ ላይክ፣ ሼር፣ ሳብስክራይብ እናገበርኩም፣ ነዛ መደብ፣ ነዛ ቻነል ቤተሰብ ክትኮኑ፣ ናይ ኮሜዲ 21 ቤተሰብ ክትኮኑ በዚ ኣጋጣሚ እዚ ክዕድመኩም ይደሊ። ኩላትኩም ንፌሩዛ ጊፍት ዴሊቨሪ ድማ ኩላትኩም ንቤቅረብኩም ኮነ ንቤተሰብኩም ልክዕ ከምዛ ቀጺልና ንገብራ ኣድቨርታይዝመንት በቲ ኣብኡ ንገብረልኩም ቴሌፎን ደዊልኩም ብፌሩዛ ጊፍት ዴሊቨሪ ንመቕረብኩም፣ ነፍቀርትኹም፣ ነፍቀርትኽን ከዓ ተናዋልድ ገለ ኣብዚ ደኣ ትስሕቕ፣ እስኸ ሳብቲ ጆክና ደይስሓቅ። ሳርፕራይዝ ክትገብርዎም በዚ ኣጋጣሚ ብሽመይ፣ ብሽም ፌሩዝን ክዕድመኩም ይደሊ። ፌሩዝ ሓፍተይ፣ ፌሩዝ ጎይትኦም፣ ዕድመ ኣኽቢርኪ ኣብ ስለ ዝመጻኺ፣ ነዚ መደብ እዚ ምሳይ ክተሕልፍዮ ስለ ፍቓደኛ ዝኾንኪ፣ ካብ ብልቢ፣ ካብ ብልቢ የመስግነኪ። ኣብ ስራሕኪ፣ ኣብ ህይወትኪ ዓወትን ኣሳልጦን የመንየልኪ። ኣሜን። Thank you። ፌሩዛ ጊፍት ዴሊቨሪ። ሰላም፣ ሰላም፣ ሰላም ንኹላኹም ኣብ መላእ ዓለም ትርከቡ ፍቱዋትን ምቁራትን ተዓዘብትና። እምበኣር ሎማዓንቲ ፍልይ ዝበለ ዓቢ ብስራት ካብ ከተማ ካምፓላ እየ ሒዘልኩም ዝመጽእ ዘለኹ። ፌሩዛ ጊፍት ዴሊቨሪ። ሰላም ሰላም፣ ኣብ ኩሉ ኩርናዓት ትርከቡ፣ ብፍላይ ከኣ ናብ ካምፓላ ደሊቨሪ ምስ ትደልዩ፣ ፌሩዛ ጊፍት ደሊቨሪ። ኣብ ከተማ ካምፓላ ንዘለዉ መቕርብኩም ክኾኑ ይኽእሉ፣ ፈተውትኹም፣ ኣፍቀርትኹም፣ ንቫለንታይን፣ በርዝደይ፣ መርዓ፣ ሕጽኖት፣ ነውዲ ኣመት፣ ኮታስ ንኹሉ ዝደለኹሞ ጊፍት ሳርፕራይዝ ክትገብርዎ እትደልይዎ ዓይነት ጊፍት ኣዳሊና ኣኣብ ዝደለኹሞ ቦታ ከነብጽሓልኩም ቃል ንኣቱ። ፌሩዛ ዴሊቨሪ ጊፍት። ፌሩዛ ጊፍት ዴሊቨሪ። ፌሩዛ ጊፍት ዴሊቨሪ። ፌሩዛ ጊፍት ዴሊቨሪ። ካብ ከተማ ካምፓላ፣ ዩጋንዳ። ንዝያዳ ሓበሬታ በዚ ብታሕቲ ንገድፈልኩም ተወከሱና። ብደሓን ምጹ፣ ንጽበየኩም ኢና። ኣትሆዴ።